ሕጂ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ብዛዕባ ኣጸሓሕፋ ኢና ንዛረብ ዘለና። خشي، خلق، خلق، ذكر، رفع، رقبة። ሕጂ خشي፣ خشي ሰለስተ ሓርፍ። ኻ፣ ሺ፣ ያ። ኻ፣ ላ፣ ቃ። ኹ፣ ሊ፣ ቃ። ሕጂ خشي። خشي እንሀለ ኻ ሓደ፣ ሺን፣ ሺን ሕጂ ሰለስተ ኢልና። ነዚኣ ከም ሳልሰይቲ ቆጺርዋ ኣሎ ማለት እዩ። ነዚኣ ርእሲ እዚኣ ኣብ ገሊኡ ብኸምዚ መጽእ ማለት እዩ። ከምዚ ሰለስተ ገይሩ ድሕራይ ብኸምዚ ሓደ፣ ክልተ፣ ሰለስተ ርእሲ። ኣብዚ ድማ ከምኡ እንሀለ ሺን ሓደ፣ ክልተ፣ ሰለስተ፣ ተላታ ሺን። خشي። ዳሕራይ ነዚኣ ከምዚ ገይሩ፣ ከምዚ ገይሩ خشي። ያእ ድማ እንሀለት ያእ خشي፣ خشي፣ خشي። ሕጂ እዚኣ ያእ ምዃና ኣለፍ ኣይኮነትን። ኣለፍ ከም ዘይምዃና ያእ ምዃና ብኸመይ ገይረ ዝፈልጣ? ንምንታይ ኻሻ ዘይኮነት خشي? لأنه ቅድሚኣ ከስራ ስለ ዘሎ። ቅድሚኣ ከስራ እንተ ደኣ መጺኡ ያእ እያ እዚኣ። ወላ እቲ ነጥቢ ኣይጽናሕ እምበር ኣይጸሓፍ ያእ እያ። لأنه ከስራ ቅድሚኣ ኣሎ። خشي። ፈትሓ ተዝኸውን ሽዑ እዚኣ ኣለፍ ምገበርኩዋ ነይረ። ኻሻ ምበልኩ ነይረ። ከስራ ስለ ዘሎ ግን ያእ እያ። ወላ እንተዘይመጸ፣ ወላ ሕጂ ብዚ ያእ ኣይጽሓፍ እምበር ንሱ ኻሻ ኣይኮነትን እዚኣ። خشي እያ። ንምንታይ? ከስራ ኣሎ ቅድሚኣ። ኦኬ። ኣብዚ ኸ خلق። ኻ ነንበይነ ነጽሕፈ፣ ኣጸሓሕፋ ንበይኑ። ኻ ንበይና ሕጂ ጽሕፋ ኣለኹ። ኻ ላም፣ ላም ረኣይ ሕጂ ላም ኣጸሓሕፋ ናቱ ክጽብቕ ካብዚ ከምዚ ትኽ ኢሉ መጽእ ከም ኣለፍ ዳሕራይ ከምዚ ከርብ ኣብዚኣ ላም ኻላ። ቃፍ ከ ቃፍ እንሀለ ከምዚ ዳሕራይ ኣብዚኣ خلق። خلق። ኻ ድማ ዘ ሴም ኻ በስ እዚኣ ምስ ደማ ኣብዚኣ ምስ ፈትሓ ኹ፣ ኹ፣ ሊ፣ ቃ፣ ቃፍ። خلق። ሕጂ ብሓደ እንተ ደኣ ክለግብ መጺኡ እዚ ሰለስተ ሓርፍ خشي፣ خشي ኣብዚ ሰለስተ በበይኑ ዝነበረ ብሓደ ክገብሮ እንሀለ ኻ፣ እዚኣ ኻ እያ። ሺን እንሀለ ሓደ፣ ክልተ፣ ሰለስተ ክኸውን ኣሎ ኣብዚ። خشي፣ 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 خشي። ኣብዚ ሕጂ ከም ክልተ ኣምጺእዎ እቲ ርእሲ ናይ ሺን፣ لأنه እዚ ናይ ያእ ከም እንታይ ሽሙ ቆጺርዎ ኣሎ ማለት እዩ። ከምዚ እዚኣ ከምዚ ገይሩ ከምዚ ሓደ ክልተ፣ ነዚኣ ድማ ከም ሳልሰይቲ ቆጺርዋ ማለት እዩ። واحد، اثنين، ثلاثة፣ ነዚኣ ናይ ያእ ከም ናይ ሺን ቆጺርዋ ማለት እዩ። خشي፣ خشي። ኣብዚ ኸ خلق፣ ኻ፣ ኻ፣ ዳሕራይ ከ ላም እንሀለ ላም ምስ ኻ ለጊቡ ኻላ። ቃፍ እንሀለ ንበይኑ ኣብ መጨረሽታ ከመይ ገይሩ خلق፣ خلق። ኣብዚ ኸ خلق፣ ኹ፣ እዚኣ ኻ እያ። ኹ፣ ዳሕራይ ላም፣ ኹ፣ ሊ፣ ዳሕራይ ቃፍ፣ خلق። ዳሕራይ ከምኡ ድማ ذكر، رفع، رقبة። ذكر። ሕጂ ካፍ እንሀለ፣ ዛል እንሀለ፣ ዛል፣ ዛ። ካፍ እንተ ደኣ ንበይኑ ክፀሓፍ ኮይኑ ወይ ኣብ ማእኸል፣ I mean፣ ኣብ መጨረሽታ ካፍ ብከምዚ ወይ ንበይኑ እንተ ደኣ ክፀሓፍ ኮይኑ ከምዚ ዝፀሓፍ ወይ ድማ ኣብ መጨረሽታ ክመፅእ እንከሎ እዚ እቲ ቅርፂ ናይ ካፍ። ወላ ኣብ ኣሌፍ ባታ ብከምዚ እዩ ዝመፅእ ካፍ። ላም መሲሉ ሃምዛ ኣብ ማእኸሉ እዚ ካፍ እዩ። ላም መሳሊ ዳሕራይ ሃምዛ ኣብ ማእኸል እዚ ካፍ ቅርፂ ናይ ካፍ እዩ። እዚ ቅርፂ ድማ ኣብ መጨረሽታ ቃል እንተ ደኣ መፂኡ ብከምዚ መፅእ ካፍ፣ ወይ ድማ ንበይኑ ምስ ኣሌፍ ባታ ክመፅእ እንከሎ ብከምዚ መፅእ። ኣብ መጀመርያን ኣብ ማእኸልን ከምዚ ይመፅእ እቲ ቅርፂ ናይ ካፍ። ቶታል ፍሉይ ዓይነት ይፀሓፍ። ዘከራ ሕጂ ዘከራ ኣብዚ ኸ ራእ፣ ራእ ኩሉ ሻዕ ቅርፂ ሓደ እዩ። ራእ ፋእ እናለ ፋእ ከም ቃፍ እዩ ዝመስል። እቲ ፍልልይ ናቱ እንታይ እዩ? ቃፍ ፋእ ሽወያ ግፍሕ ይብል፣ ከም ባእ ዓይነት። እቲ እታ ሽሙ ናቱ ሽወያ ንዊሕ ዝበለ እዩ። ቃፍ ከም ኑን ዓይነት እዩ፣ ፀቢብ በዚ ፅብብ ዝበለ እዩ። ኣብቲ ቅርፂ ማለት እዩ። እቲኦም ቅርፂ ዝፅሕፉ ሰባት ዝብልዎ እዮም እምበር ንሕና ኣነ ብኖርማል ኩሉ ፋእ ወቃፍ ሓደ ዓይነት እየ ዝፅሕፎ። ግን ኣብቲ ናይ ኸጥ ዘምህሩ ሰባት እንታይ እዮም ዝብሉ? ፋእ ይብሉ። እቲ ኤርያ ናቱ ካብዚ ናብዚ ከም ባእ እዩ፣ ነዊሕ እዩ ፋእ። ቃፍ ግን ከም ናይ ኑን ኤርያ ናቱ ካብዚ ናብዚ ሕፅር ዝበለ እዩ ይብሉ። ግን ሕጂ ኣብኡ የለና ንሕና። በስ ራ ፋ ዓ ረፈዓ፣ ረፈዓ ኣልዒሉ ማለት እዩ። ሕጂ ብዚ እናሃለ ራ ቀባ፣ ረቀባ፣ ራ ቃፍ ንመፅእ ኣለና። ብቃፍ ሕጂ ረኣይዎ፣ ቃፍ፣ ቃፍ ረኣይ ሕጂ። ቃፍ እንተ ደኣ እቲ ፀሓፋ ኣብዚ ቃፍ ከም ፋእ፣ ኣብዚ ግን ፀቢብ እዩ። ኤርያ ናቱ እዚ ፀቢብ እዩ። ረኣይ ሕጂ ከም ኑን ፅብብ ዝበለ እዩ። ኣብዚ ፋእ ፀቢብ ኣይኮነን፣ ነዊሕ ዝበለ እዩ። ረቀ ባ እናሃለ ባእ ድማ ነዊሕ እዩ። ረቀባ። እዚ እንተ ደኣ ክንዕቅኖ ኮይና ካብዚ፣ እዚ እንተ ደኣ ክንዕቅኖ ኮይና ካብዚ ናብዚ፣ ካብቲ ናይ ኑን እዚ ነዊሕ። ረቀባ። ረቀበቲን። ረቀበቲን። ረቀባ ክሳድ ማለት እዩ። ሕጂ በበይኑ ፅሒፍናዮ ብሓደ ንፅሓፎ። ሕጂ እናሃለ እቲ ካፍ ንብሎ ዝነበርና ሕጂ ኣብ ማእኸል ክመፅእ እንከሎ ቅርፁ ይቕየር። ብከምዚ ይፀሓፍን እዩ። ዛል ንፅሕፍ ኣለና። ዛል፣ ዛ፣ ካፍ ከ ሕጂ ማእኸል ስለ ዝመፀ፣ ኣብ መንጎ ዛልን ኣብ መንጎ ራእ ስለ ዝመፀ እንታይ እዩ ዝኸውን? ብከምዚ ኢና ንፅሕፎ። እዚ እቲ ቅርፂ ናይ ካፍ። እዚ እቲ ቅርፂ ናይ ካፍ። ከምዚ። እዚ ሕጂ ምስ ራእ ይለግብ ኣሎ፣ ዘካራ ኮይኑ። እናሃለ ኣብዚ ድማ ፅሒፍዎ ኣሎ። እዚ እቲ ቅርፂ ናቱ። ካፍ። ካብዚ ክሳብ ኣብዚ ካፍ እዩ። እዚ ድማ ራእ እዩ። እዚ ካፍ እዩ። ሕጂ እቲ ኣብ ማእኸል ክመፅእ እንከሎ እዚ እቲ ቅርፂ ናቱ። ዘካራ። እዚ ንበይኑ ክመፅእ እንከሎ እዩ። ወይ ኣብ መጨረሽታ ክመፅእ እንከሎ ካፍ። ኣብዚ ሕጂ ረፈዓ። ራ ፋእ እናሃለ ፋእ ዳሕራይ ምስ ዓይን ረፈዓ። ረፈዓ። ረቀባ። ራ ቀ ረቀባ። ረቀበት። ኣብዚ ሕጂ ሱሩሩን ሰፋረቲን ሱሑፈን ወሰጠን ጠበቂን ጠበቃን። ሕጂ ሱሩሩን፣ ሱሩሩን ክንደይ ሓርፊ እየን? ሱ ሓደ፣ ሩ ክልተ፣ ሩን ሰለስተ፣ ሰለስተ ሓርፊ እየን። ሕጂ ሩን እዚ ተንዊን እዩ እምበር እቲ ድምፂ ናይ ኑን እሰምዕ ኣለኹ ሩን ክብል ከሎ፣ ግን ኑን ኣይንፅሓፍ፣ ኑን ክንፅሕፎ የብልናን ናይ ግድን። ለኣኑ ተንዊን ድምፂ ናይ ተንዊን ከመይ ጌርና ኢና ንፈልዮ ኑን ምዃኑን ተንዊን ዘይምህላውን? ኩሉ ሻዕ ተንዊን ኣብ መጨረሽታ እዩ ዝመፅእ። ስሩሩን ገለ ተንዊን ኣብ መጀመርያ ኣይመፅእን፣ ኣብ መጨረሽታ ናይ ቃል እዩ ዝመፅእ። ዳሕራይ ተንዊን ንምንታይ ዝመፅእ? ነቲ ዓላማ ናይ ሽም ክኸውን ክነግረኒ ማለት እዩ። ሱሩሩን፣ ሱሩሩን፣ ሱ ሕጂ እናሃለ ሲን ሓደ ክልተ ሰለስተ ሱ፣ እዚኣ ሲን እያ። ተላተ ዳሕራይ ብኸምዚ እዚኣ ሱ፣ እዚኣ ራ እናሃለ ሩ፣ ሱሩ ሩን፣ ሱሩሩን፣ ሱሩሩን። እዚኣ ክልተ እንታይ ሽሙ እያ? ዋውን በዚ ድማ ከምዘላ ማለት እዩ። ክልተ ደማ ማለት እዩ ኣብቲ ናይ ፀሓሕፋ ናይ ቁርኣን። ከምዚ እንተ ደኣ ንፅሕፎ ኮይና ድማ ይኸውን እዩ። ክልተ ደማ ከምዚ ወይ ድማ ከም ዋው ብላዕሊኣ ድማ ሓንቲ ሱሩሩን። ኣብዚ ኸ ሰፋራቲን ከምኣ ድማ ሲን بعدين من هنا ከምዚ ሰ ዳሕራይ ፋእ፣ ፋእ ነዋሕ እያ ኢልና ሰፋ ራ ቲን ሰፈራቲን። ኣብዚ ኸ ሳድ፣ ሳድ ከምዚ ዳሕራይ ከም ኑን ዓይነት ሱ ሓ ሱሑ ቐን። ሱሑፈን፣ ሱሑፈን። ሕጂ ከነልግቦ ብሓደ ሱሩሩን በበይኑ ዝነበረ ብሓደ ክነምፅኦ ሲን እንሀለ ሓደ ክልተ ሰለስተ ሱ፣ ሱ እንሀለ ዳሕራይ ራእ ሩ፣ ዳሕራይ ራእ ምስ ራእ ኣይለግብን። ኩሉ ሻዕ እቲአን ሽዱሽተ ሕሩፍ ጥቓን ጥቓን እንተመፅአን ኣይለግባን እየን። ሱሩ ሩን፣ ሱሩሩን። ራእ ምስ ራእ ኣይለግብን እዩ ፈፂሙ። ኣለፍ ምስ ኣለፍ ኣይለግብን እዩ። ሰፋራቲን ሲን ናለ ሲን ተላታ ሳ ዳሕራይ ፋ፣ ፋ ሳፋ ዳሕራይ ራእ ሰፋራ ዳሕራይ ታእ መርቡጣ ቲን ሰፋራቲን። ኣብዚ ኸ ሱሑፈን ሳድ፣ እዚኣ ሳድ እያ። ክሳብ ኣብዚ ሱ ሳድ ከምዚ ጌርና ፅሒፍና ኣለና። ሱ እዚኣ ሳድ ሱ ዳሕራይ ሓእ ነልግብ ኣለና። ሱ ሓእ ምስ ትለግብ ኣላ። ሱ ሑ ዳሕራይ ምስ ሓእ ድማ ፋእ ትለግብ ኣላ። ፋእ፣ ፋእ ዳሕራይ ምስ ፋእ ድማ እንታይ ትለግብ ኣላ? ኣለፍ። ሱሑፈን ኮይና። ሱሑፈን፣ ሱሑፈን። ኣብዚ ኸ ወሰጠን ጠበቂን ጠበቀን። ወሰጠን ሕጂ ክንደይ ሓርፍ እየን? ዋ ሳ ጠን። እዚኣ ኣለፍ ከም እንታይ ሽሙ ኣይቆፀራን፣ ከም ሓርፍ ኣይቆፀራን። እንታይ ደኣ ምስ ጣእ ኣምፂእዋ ብሓደ። ለኣኑ ተንዊን ናይ ተንዊን ዓላማ እያ እምበር ከም ሓርፍ ኣይትቁፀርን እያ ዘላ። ወሰጠን። ሕጂ ወሰጠን ዋ ሲን እናለ ዋሕድ እትኒን ተላታ ዳሕራይ ከምዚ ገይረ ሳ ወሳ ጠን ጣ ጣ ምስ ኣለፍ ለጊባ ወሰጠን። ኣብዚ ኸ ጠበቃን ጠበቂን ጣ ጣ ባ ጣ طبق። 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 طبقا። طبقا። وسطا። وسطا። ሕጂ ነልግቦ ኣለና። እዚ وسطا ንበይኑ ጌርናዮ ዘለና ብሓደ። ሕጂ ዋው ኩሉ ሻዕ እንተ ደኣ መጀመርያ መፂኡ ምስ ሓደ ሓርፍ ኣይለግብን። ዋው መጀመርያ ስለ ዝመፀ። ሕጂ ሲን ከ? ሲን ምስ ሰለስተ ስንናቱ ዋ ሳ። ሕጂ ምስ ጣእ ከልግቦ። እዚኣ ጣእ እያ። ጣእ ጣእ ምስ ተንዊን وسطا። ሕጂ ኣለፍ ድማ እናሃለ وسطا وسطا። ኣብዚ ኸ طبق ከምዚ ነይራ። طبق طبق ነይራ። ከመይ ገይረ ከልግቦ እየ? ጣእ እናሃለ ጣእ ምስ ባእ ምስ ቃፍ على طول طبق። ኣብዚ ድማ እናሃለ طبقا። ጣ እዚኣ ባእ እዚኣ ቃፍ ኣለፍ طبقا طبقا። ሕጂ እዚ طوى ወይ طوا። طوا ወይ طوى። طوى እንተ ደኣ ጠጠው ክብል ኮይነ طوى ክብል እየ። طوا እንተ ደኣ ክቕፅል ኮይነ። عبس عدل علق عمد عنبا። እናሃለ ሕጂ طوى طوا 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 عبس عدل። ሕጂ ከመይ ጌርና ንፅሕፎ? ጣእ እናሃለ ንበይና ጣእ። ሕጂ እዚ ንሕና ኢና ክንፅሕፎ ዝግባእ። ኣብዚ ባዕልና ፕራክቲስ ክንገብር። ጣእ ጣእ ምስ ደማ ጡ ኮይና። ኣብዚ ኸ ዋ ዋው ምስ ተንዊን طوا። እዚኣ ኸ ንምንታይ መፅያ? እዚኣ መዕረፊት እያ። طوى እንተ ደኣ ክብል ኮይነ ትሕግዘኒ። طوى። እዚኣ ሕጂ ያእ ቅርፂ ናይ ያእ እያ፣ ግን ኣለፍ እያ ትቁፅር። ኣለፍ ሓፃር ንብላ። ኣብዚኣ ከምዚ ኣለፍ ከም ዘሎ እየ ዝቆፅሮ። طوى። እንታይ ደኣ እዚ ያእ ከም ቼር፣ ከም ነዚኣ ኣለፍ ከም ሓዛሊት እያ መፂኣ ዘላ እምበር ያእ ኣይኮነትን። ከመይ ገይረ እየ ዝፈልጣ? لأنه ቅድሚኣ እንተ ደኣ ፈትሓ ኣሎ፣ እዚኣ ኣለፍ እያ። እንተ ደኣ ከስራ ቅድሚኣ ኣሎ፣ ከስራ ማለት ኣብቲ ሓርፍ ቅድሚ እዚ ቅርፂ ዘሎ እንተ ደኣ ከስራ ኣሎ፣ ያእ እየ ዝቆፅራ። እንተ ደኣ ቅድሚ እዚ ሓርፍ እዚ ፈትሓ ኣሎ፣ ኣለፍ እየ ዝቆፅራ። طوى طوا። ኣብዚ ኸ عبس ሓ ዳሕራይ ከዚኣ ባእ ሓባ ሰ ሰለስተ عبس። ኣብዚ ድማ عدل عدل። ሕጂ በበይን ንፅሕፎ ነርና፣ ሕጂ ብሓደ ክንፅሕፎ። طوا እናሃለ طوا طوى በበይን ፅሒፍና፣ ሕጂ ግን ኣብቲ ብሓደ ክንፅሕፎ። እቲ ሕጊ እንታይ እዩ ዝብል? ዋው ዋው፣ እዚ ሕጂ ሓርፍ ዋው እዩ። ዋው እንተ ደኣ መፂኡ ንርኣዮ። ብየማን ዝመፅእ እንተ ደኣ ኮይኑ ብቅድሚኡ ማለት ብየማን፣ እዚ ሕጂ የማን ናቱ ንበሎ ወይ ድማ ቅድሚኡ። ብቅድሚኡ ዝመፅእ ሓርፍ ኩሉ ሻዕ ይለግብ እዩ። ብድሕሪኡ ዝመፅእ ግን ኣይለግብን እዩ ምስኡ። ሕጂ ኣብቲ لغة عربية እንታይ እዮም ዝብሉ? ንኸስሕቁ ማለት እዩ፣ ወይ ድማ ነቲ ተምሃራይ ንኸረድእዎ حروف እንታይ ብሎ ከም ጆክ ማለት እዩ። ሕጂ ናይ ብሓቂ ይኮነ ግን እቲ መማህራን ነቲ ሰብ ንኸረድእዎ ነቲ ተምሃራይ ንእሽተይ ቆልዓ እንተ ደኣ ኮይኑ ይብልዎ፣ እዚኦም حروف እዚ ዋው፣ ዳል፣ ዛል፣ ራእ፣ ዘይ፣ ኣለፍ። ሽዱሽተ ሕሩፍ፣ ሽዱሽተ ሕሩፍ እዚአን። እዚአን ሽዱሽተ ሕሩፍ እንታይ ይብልወን እቲኦም መማህራን? ሕሩፍ ረፍስ። ረፍስ። ሕጂ ሕሩፍ ረፍስ ዝበሃል የለን ኣብ ሉቃ ዓረብያ። ሕጂ ከይነ ከምዚ ከምታሽሙ በስ እቲ መማህራን ሸርሕ ክገብሩ እንከለዉ እንታይ ይብሉ? ሕሩፍ ረፍስ። ረፍስ ማለት እንታይ? ኣድጊ። ሕጂ ኣድጊ እንተ ደኣ ትቐርቦ ኮይንካ ምሽ ብእግሩ ሃርመካ እንታይ ይብልዎ? ይነድሓካ። ይነድሓካ። ሕጂ እዚ ሕሩፍ ናይ ምንዳሕ ይብሉ። እንተ ደኣ በዚ ሕጂ ብየማን እንተመፂኻዮ ስለ ዘይርእየካ ክትቀርቦ ትኽእል። ብቅድሚኡ እንተ ደኣ መፂኻዮ ግን ይነድሓካ፣ ኣይቕርበካን እዩ፣ ኣይትለግብን ኢኻ ምስ ኢሎም የምህርዎም ነቲ ሕሩፍ ረፍስ። ሕጂ መሰላን እዚ ሕጂ ድሕሪት ናቱ ንበሎ፣ እዚ ቅድሚት ናቱ ንበሎ። ሕጂ ብቅድሚት እንተ ደኣ መፂኻዮ ኣይቕርበካን እዩ ምስኡ ክትለግብ፣ ይነድሓካ፣ የልግሰካ። ብድሕሪት እንተ ደኣ መፂኻ ግን you can join him, you can ትሓቕፎ ትኽእል፣ ትሕዞ ትኽእል። ሕጂ ሕሩፍ ረፍስ ዝብልዎ ሕጂ ረኣዮ ማለት ይጠቅም ማለት እዩ ነቲኦም ኣብቲ ሶሳይቲ ናቶም ማለት እዩ። ሕሩፍ ረፍስ ኢሎም የምህርዎም ተምሃሮ፣ ግን ሕሩፍ ረፍስ ዝበሃል የለን። ሕጂ ንሕና ድማ ካብ ንሶም ዝበልዎ ካብ ንደግም ንሕና ድማ ናህና ዲፍረንት ምሳና ዝኸይድ ኣይድያ ክንወስድ፣ ነዚ ከመይ ጌርና ኢና ንሰብ ክነረድኦ ንኽእል፣ ከመይ ገይሩ እቲ ሓርፍ መዓስ እዩ ዝለግብ መዓስ እዩ ዘይለግብ፣ በዓል ናህና ተርሚኖሎጂ ወይ ናትና ክንገብር ኣለና ሕሩፍ። ሕጂ ብየማን እንተ ደኣ መፂት ወይ ቅድሚኡ እንተ ደኣ መፂ ሓርፍ ይለግብ እዩ፣ ድሕሪኡ እንተ መፂኡ ኣይለግብን። እንህለ ዋው እንህለ ሕጂ ቅድሚኡ እንታይ ኣሎ? እንታይ ሓርፍ ኣሎ? ጣዕ ኣሎ። ጣዕ ኣሎ። ድሕሪኡ ኸ? ያ። ያ ወይ ያ፣ ያ ወይ ንእሽትለይ ኣለፍ። ያ። ሕጂ ብዘየገድስ እንታይ ቅድሚኡ ዝመፅእ ሓርፍ ኩሉ ሻዕ ምስቲ ካብዚኦም ሽዱሽተ ለጋቢ እዩ። ቅድሚኡ እንተ ደኣ ሓርፍ መፂኡ ይለግብ እዩ ምስኡ። ጣዕ ናልጊብናዮ። ድሕሪኡ ዝመፅእ ግን ኣይለግብን። ሕጂ ንሕና ኢና ንገብሮ እቲ ሩል፣ ንሕና ባዕልና ምሳና ዝሰማማዕ ኣይድያ ክንወስድ ኣለና ነዚአን ሽዱሽተ ሕሩፍ። ኣቡ ዓብደላ ወእሙ ሓቢባ ዝኾነ ሩል ኣውፅኡልና፣ እንደዚ ከመይ ጌርና ክንብል ከም ንኽእል፣ ቅድሚኡ ይለግብ ድሕሪኡ ኣይለግብን እዩ ዝብል ዝኾነ ዓይነት ኣይድያ ክሪኤት ግበሩ ነዚአን ሽዱሽተ ሕሩፍ። ብቕድሚት ተመፂኻዮ ይቕበለካ፣ ብድሕሪት ተመፂኻዮ ይሽንድሓካ። ኣይዋ በስ። ቅድሚት እዚ ንበሎ እዚ ንየድ የማን ዘሎ፣ ድሕሪት ድማ እዚ ጸጋም ዘሎ። ያው እዚአን ሽዱሽተ ሕሩፍ ጥራይ፣ ካልእ ኩሉ ይለግብ፣ ኩሉ ብሓደ እዩ ዝመፅእ። ዓበሳ፣ ሕጂ ዓበሳ እናለ ዓደላ። ሕጂ ንርኣይ፣ ሕጂ ኣብዚ እንታይ ኣሎ? ካብዚኦም ሽዱሽተ ሕሩፍ ዳል ኣሎ። ዳል እናለ ዳል። ሕጂ እዚ ዳል ካብ ኮነ፣ ዳል ካብ ኮነ እዚ ዓይን ብቕድሚት ይመፅእ ኣሎ፣ ላም ድሕሪኡ ይመፅእ ኣሎ። እቲ ሕጊ እንታይ እዩ ዝብል? ቅድሚት ይቕበለካ፣ ብቕድሚኡ እንተ መፂኻ ይቕበለካ። እንታይ እዚ ቅድሚት ድዩ ዋላ ድሕሪት? Anyhow ኣነ እንታይ እየ ዝብሎ ኩሉ ሻዕ ከይጋገ የማን ናቱን ፀጋም ናቱን እየ ዝብል። ብየማን ይቕበለካ፣ ብፀጋም ብፀጋም ኣይቅበለካን። ኣይዋ፣ ሕጂ ብየማን ዓይን ስለ ዝመፀ ተቐቢልዎ፣ ብፀጋም ላም ስለ ዝመፀ ግን ኣይቅበሎን እዩ። ኣይቅበሎን እዩ ማለት እንታይ? ኣይለግብን እዩ ምስኡ። ዓደላ። ከምኡ ድማ ዋው፣ ከምኡ ዝኾነ ካብዚኦም ሽዱሽተ ሕሩፍ፣ ብጀካ እዚኦም ሽዱሽተ ሕሩፍ ግን ኩሉ ብሓደ እዩ ዝለግብ።